بلغوا عني ولو آية። እሞ ኣነ ሕጂ ገሊኡ ሰብ እንታይ ክብለካ፣ እሞ ንሕና ደኣ እንታይ ፍልጠት ዘይብልና ይብለካ። እወ ኢልካ፣ ከምኡ ክብል ስለ ዝኾነ እቲ ሰብ እንታይ ኢሉካ? بلغوا عني ولو آية። ግድን ኣይኮነን ከድካ ከምዚ እዩ ገምታት ኢልካ ትገልጽ። ከድካ ኣብዚ ሕጂ እዚ ወሳኢል ዘሎ እንድሕር ኣመሓላሊፍካ ዳዕዋ ጌርካ ኣለኻ ማለት እዩ። ግን ከተረጋግጽ ኣለኻ እንታይ ከም ትሰድድ ዘለኻ። ወትኽክል ከም ምዃኑ ክትፈልጥ ኣለካ። من دعا إلى هدى ኢኻ ኣለኻ። ናብ ኸይር ትሕብሮ ስለ ዘለኻ፣ ኩሉ ማ ኸይር ገይሩ ንዓኻ ከም ልክዕ ኣጅር ኣለካ። ካልኣይ፣ እቲ ሕብረተሰብ ንገዛእ ርእሱ እንድሕር ከምኡ ኢልና ገዲፍናዮ ከም ዝብሎ ዘሎ እዚ፣ ዝኾነ ሰብ ከምኡ ክብል ከሎ፣ እቲ ሕብረተሰብ እናተበላሸወ ከይዲ ማለት እዩ። ጽባሕ ንግሆ ንስኻ እውን ሙምኪን ክልክሙኻ ክእሉ እዮም። ኢኻ ንምንታይ? ዳኢመን እቲ ከባቢኻ ጽልዋ ገብረልካ እዩ።